ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎሚ ሰሉስ 19 መስከረም ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ልኡኽ ኤርትራ ኪዩባ ኣብ ዘአንገደቶ ዋዕላ መራሕቲ ጉጅለ 77 ተሳቲፋ። ኣብ ንኡስ ዞባ ሰረጀቓ ልዕሊ 263 ሽሕ ፈልስታት ተተኺሉ። ሃገራዊ ማሕበር ጽሙማን ኤርትራ ስልጠናታት ቋንቋ ምልክትን ምምልኻዕን ወዲቡ። ሚኒስትራት ጉዳያት ወጻኢ ቻይናን ሩስያን ኲናት ዩክሬን ብዲፕሎማስያዊ መዳይ ንምዕራፍ ተዘራሪቦም። መንግስቲ ቼክ ሪፓብሊክ ንዩክሬን ዝገብሮ ደገፍ ከቋርጽ ዝጽውዕ ሰላማዊ ሰልፊ ተኻይዱ። ስሎቫኪያ፣ ፖላንድን ሃንጋርን እታው ፍርያት መግቢ ዩክሬን ናይ ምእጋድ ስጉምቲ ወሲደን። ናብ ዝርዝሩ ክንሰግር፣ ብቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ኣምባሳደር ሶፊያ ተስፋማርያም ዝተመርሐ ልኡኽ ኤርትራ ኪዩባ ኣብ ዘአንገደቶ ዋዕላ መራሕቲ ሃገራትን መንግስታትን ጉጅለ 77 ተሳቲፋ። እዚ ብ15ን 16ን መስከረም ኣብ ሃቫና ርእሰ ከተማ ኪዩባ ዝተኻየደ ዋዕላ፣ ህልው ብድሆታት ልምዓትን ተራ ስነ ፍልጠት፣ ቴክኖሎጂን ምህዞን ብዝብል ቴማ እዩ ተኻይዱ። ኣብዚ ዋዕላ ናብ መራሕቲ ሃገራትን መንግስታትን ዝዞረ ቃል ኤርትራ፣ ስነ ፍልጠት፣ ቴክኖሎጂን ምህዞን እቲ ቀንዲ ደራኺ ሓይሊ ንማሕበረ ቁጠባዊ ምዕባለ፣ ቁጠባዊ ዕቤትን ኢንዱስትሪያዊ ብልጽግናን ከም ዝኾነ ታሪኽ ከም ዝሕብር፣ እንተኾነ ግን ዘይምዕሩይን ዘይፍትሓውን ዓለማዊ ስርዓት ኣብ ምምዕባል ዝርከባ ሃገራት ባህገን ከየስምራ ዓንቂጽወን ከም ዘሎ ኣብሪሁ። ኤርትራ ዘላቒ ምዕባለን ቁጠባዊ ዕቤትን ንምርግጋጽ ኣገዳስነት ስነ ፍልጠት፣ ቴክኖሎጂን ምህዞን ኣገዳሲ ምዃኑ ጽኑዕ እምነት ከም ዘለዋ፣ ምህዞ ወፍሪ ናይ ኩሎም መሻርኽቲ ከም ዝሓትት፣ ስነ ፍልጠት ድማ ፖሊሲታት ንምንዳፍን ቅኑዕ ውሳነታት ንምውሳድን ኣዝዩ ኣገዳሲ እናኾነ ምምጽኡ ዝጠቐሰ እቲ መግለጺ፣ ንኤርትራ ቀንዲ መፍትሕ ምህዞ ትምህርቲ ምዃኑ፣ መንግስቲ ድማ ኣብዚ መዳይ እዚ ብዕቱብ ይነጥፍ ከም ዘሎ ኣብነታት ኣሰንዩ ኣነጺሩ። ሓበራዊ ቁጠባዊ ረብሓ ሃገራት ደቡባዊ ንፍቀ ክቢ ንምስጓም ኣብ 1964 ዝተመስረተ ጉጅለ 77 ኣብዚ እዋን እዚ 134 ሃገራት ዝጥርንፍ ኮይኑ፣ 80 ሚእታዊት ካብ መላእ ህዝቢ ዓለም ይጥርንፍ። ኣብ ንኡስ ዞባ ሰረጀቓ ሎሚ ዓመት ክራማት ብተሳትፎ ዝተፈላለዩ ኣካላት ልዕሊ 263 ሽሕ ፈልስታት ተተኺሉ። ነቲ ወፈራታትን ውጽኢቱን ብዝምልከት ወኪል ዜና ናዝሬት በይን ዘዳለወቶ ዜናዊ ጸብጻብ ኣሎ። ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ሰረጀቓ ኣብዚ ዓመት እዚ ልዕሊ 263 ሽሕ ፈልስታት ብነበርቲ፣ ሃገራውያን ትካላት፣ ተሳተፍቲ ወፍሪ ተምሃሮ ንልምዓትን ሓይልታት ምክልኻልን ከም እተተኽለ ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ ኣፍሊጡ። ሓላፊ እቲ ቤት ጽሕፈት ኣቶ ኣብርሃም ብርሃነ ንኤሪና ኣብ ዝሃቦ ሓበሬታ፣ ኣሃዱታት ሓይልታት ምክልኻል ኣብ ዓዲ ጂንን ኣፍደዩን ልዕሊ 28 ሽሕ ፈልስታት ከም ዝተኸሉን ዲጋ ከም ዝሰርሑን ብምጥቃስ፣ እዚ እቲ ዝድለ ውጽኢት ክርከቦ ምእንቲ ብደረጃ ኮም ክንክንን ሓለዋን ክግበረሉ ተማሕጺኑ። መጀመርታ ብምዕቃብ ሓመድን ማይን ኢና ጀሚርና። ካብ ወርሒ ጥሪ ጀሚሩ ብኮም፣ ብትካላት፣ ከምዚ ክንገልጾ ዝጸናሕና ብሓይልታት ምክልኻል፣ ብዓቢኡ ከኣ ብህዝቢ፣ ብክረምታዊ ማእቶትን ተኻይዱ እቲ ንጥፈታት ማለት እዩ። ኣብዚ ክግለጽ ዝግብኦ፣ ብፍላይ እዞም ሓይልታት ምክልኻል ኤርትራ ቅድሚ ክልተ ወርሒ ኣቢሎም ዲጋ ክሰርሑ ጸኒሖም፣ ሕጂ ድማ ናብ ዓዲ ጅን ወሪዶም፣ ኣስታት 26 ሽሕ ብፍላይ ኣብ ዓዲ ጅን ብድምር ድማ ምስ ኣፍደዩ ምስታ ዲጋ ሓውስ ኣቢሎም 28,500 ፈልሲ ኣብዚ ንኡስ ዞባ እዚ ተኺሎም ኣለዉ ማለት እዩ። ብጠቕላላ ኣብዚ ንኡስ ዞባና ተተኺሉ ዘሎ ካብ ኮም ብክረምታዊ ማእቶት ከምኡውን ብትካላት፣ ትካላት ክብል ከለኹ ከም ሃኮስኤ ዝኣመሰላ 263 ሽሕ ፈልሲ ኣብዚ ተተኺሉ ኣሎ ማለት እዩ። ኣብ ዓድታት ጸሓፍላምን መስፍንቶን ብዝተወስደ ዝነኣድ ተበግሶ ድማ 25 ሽሕ ፈልስታት ከም እተተኽለ ብምሕባር፣ ንተራ ኣሃዱታት ሓይልታት ምክልኻል ሞጊሱ። ዝበዝሐ ቀላሚጦስ እዩ። ምኽንያቱ ቀላሚጦስ ቀልጢፍካ በቒሉ ቀልጢፉ ክትጥቀመሉ ስለ ትኽእል። ካልእ ንመበቆላውያን ኣግራብ ከም ጨዓ፣ ኣውሊዕ፣ ጽሕዲ ኣቢልና እውን ንተክል ኢና። ስለዚ እቲ ህዝቢ ምትካል ጥራሕ ዘይኮነ ኣብ ምክንኻን እውን ኣዝዩ ዕቱብ ኮይኑ ስጋብ ሕጂ ደሓን ኢና፣ ብዙሕ ኣይንሕመን፣ ግን ካብዚ ንላዕሊ ክዕቀብን ክሕለውን ከዓ ኣለዎ ማለት እዩ። ጎኒ ጎኒ ንጥፈታት ምግራብ ኣብ 79 ሄክታር ንጥፈታት ምዕቃብ ሓመድን ማይን ንምስልሳል ብዝነበረ መደብ ብዕዙዝ ተሳትፎ ናይ ኩሎም ኣካላት ልዕሊ 102 ሄክታር ከም እተዓመ ኣረዲኡ። ኩሉ ግዜ እቲ ምዕቃብ ሓመድን ማይን ካብ ጥሪ ጀሚርና ኣብ ቅናታዊ ዛላ ክንሰርሕ፣ ሽዑ ማይ ምስ ጀመረ ኣብ ሓምለ ስጋብ ነሓሰ ዘሎ ከዓኒ ፈልሲ ተኺልና ከዓኒ ፈልሲ ተዳሊና ኣብ ሓምለን ነሓሰን ከዓ ክንተክል እዩ ዝግባኣና። ስለዚ ኩሉ ግዜ ዓመታዊ ኢና ንገብሮ፣ ምክንያቱ ምስቲ ናትና ህሉው ኩነታት ናይቲ ማይ ማለት እዩ። እቲ ስራሕ ምፍዋስ ማይ ኩዖን ንፍግረ መሬት ዝተቓልዐ ከባብን ምኹስኳስን ምግራብን ከምኡውን ምስራሕ ከትርታት ዘጠቓልል ምንባሩ እውን ገሊጹ። ወኪል በዓል ስልጣን ኣግራብን እንስሳ ዘገዳምን መንእሰይ ተስፋ ጋብር መብራህቱን ኣባል ቤት ጽሕፈት ሕርሻ መንእሰይ ፍኖት ዮሃንስን ብወገኖም ነቲ ዝተሰላሰለ ስራሕ ብምምስጋን ብሰፊሑ ክቕጽል ተላብዮም። ጨንፈር ሃገራዊ ማሕበር ጽሙማን ኤርትራ ዞባ ማእከል ብመባእታ ቋንቋ ምልክትን ሞያ ምምልኻዕን ማለት ሜክኣፕ ዘሰልጠኖም 44 ሰራሕተኛታትን ኣባላቱን ብ17 መስከረም ኣመሪቑ። ሓላፊ ጨንፈር ኣቶ ዳንኤል ገብረ ማርያም ሰልጠንቲ ንሽዱሽተ ኣዋርሕ ብቋንቋ ምልክት ዝሰልጠኑ 20 ደቂ ኣንስትዮ ዝርከብዎም 23 ሰራሕተኛታት ዝተፈላለየ ትካላት ምዃኖም ብምጥቃስ፣ ንመጀመርታ ግዜ ኣብ ዝተወደበ ናይ ክልተ ኣዋርሕ ናይ ምምልኻዕ ስልጠና ድማ 21 ጽሙማት ከም እተሳተፉ ሓቢሩ። ጽሙማን ኣብ ኢደ ጥበብን ፍልስፍናን ፍሉይ ተውህቦ እዩ ዘለዎም ዝበለ ኣቶ ዳንኤል፣ ስልጠና ቋንቋ ምልክት ዝቐሰሙ ወገናት ኣብ ዝተፈላለያ ትካላት ንጽሙማን ኣብ ምሕጋዝ ክጥቀሙሉ ብምዝኽኻር፣ ነዚ ስልጠናታት ክውን ንምግባር ንዝተሓባበሩ ኣመስጊኑ። ኣሰልጣኒት ቋንቋ ምልክት ወይዘሮ ሱዛን ትኩእ ድማ፣ እቲ ስልጠናታት ኣብ ምምሕያሽን ምምዕባልን መነባብሮ ጽሙማንን ስድራ ቤታቶምን ኣስተዋጽኦ ስለ ዘለዎ፣ ኩሉ ዜጋ ክተሓባበሮም ኣዘኻኺራ። ኣብ ንኡስ ዞባ ዓዲ ዃላ ነበርቲ ምምሕዳር ከባቢ ሰመሞ፣ ማይላፎን ዓዲ ኣኼሎን ከምኡውን ሰራሕተኛታት ጨናፍር መንግስቲ ዝተሳተፍኦ ኣብ ምሕያል ውዳበታት ደቂ ኣንስትዮ ዘተኮረ ሰሚናር ተኻይዱ። ሓላፊት ምምሕዳርን ፋይናንስን ሃማደኤ ዞባ ደቡብ ወይዘሮ ኤልሳ ኣፈወርቂ፣ ብቕዓት ጓል ኣንስተይቲ ክብ ብምባል ኩሉ መዳያዊ ኣበርክቶኣ ንምዕዛዝ ማሕበር ምስ ዝምልከተን ኣካላት መንግስትን ግንባርን ተወሃሂዱ ይሰርሕ ከም ዘሎ ገሊጻ። ኣፍልጦ ደቂ ኣንስትዮ ኣብ ሕግን ሳዕቤናት ሃሰይቲ ልምድታትን ክብ ምባል ኣገዳሲ ምዃኑ ጠቒሳ ድማ፣ ሓሓሊፉ ዝረአ መርዓ ትሕቲ ዕድመ ምቕላስ ናይ ኩሉ ሓላፍነት ከም ዝኾነ ኣገንዚባ። ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ትርሓስ ተስፉ ብወገና፣ ጎኒ ጎኒ እቲ ማሕበር ኣብ ምሕያል ዓቕምታት ደቂ ኣንስትዮ ዘካይዶ ንጥፈታት፣ ደቂ ኣንስትዮ ብፍልጠትን ሞያን ዓቕመን ከዕብያ ጻዕርታተን ከሐይላ ኣዘኻኺራ። ተሳተፍቲ ብወገነን ንኣገዳስነት ናይቲ ሰሚናር ብምግላጽ፣ መርዓ ትሕቲ ዕድመን ካልኦት ሃሰይቲ ልምድታትን ካብቶም ንዕቤትን ምዕባለን ደቂ ኣንስትዮ ብኣሉታ ዝጸልዉ ዘለዉ ስለ ዝኾኑ፣ ንምውጋዶም ብንቕሓት ከም ዝሳተፋ ገሊጸን። ኣብ መወዳእታ፣ ሓላፊ ምምሕዳርን ፋይናንስን ንኡስ ዞባ ዓዲ ዃላ ኣቶ ቴድሮስ ወልደሃይማኖት፣ ደቂ ኣንስትዮ ተራሒለን ንዘሎ ናይ ትምህርትን ሞያን ዕድላት ብግቡእ ክጥቀማሉን ተወዳደርቲ ክኾናን ብምዝኽኻር፣ ምምሕዳር ንኡስ ዞባ ክተሓጋገዘን ቅሩብ ምዃኑ ኣረጋጊጹ። ነበርቲ ምምሕዳር ከባቢ ሞልቂ ንሰለስተ ዓድታት ዘገልግል ምንጪ ጽሩይ ዝስተ ማይ ብጸሓያዊ ጸዓት ምትክኡ እፎይታ ከም ዝፈጠረሎም ሓቢሮም። እቲ ኣቐዲሙ ብሞተራታት ዝሰርሕ ዝነበረ ፕሮጀክት ብሰንኪ ተደጋጋሚ ብልሽት ከምቲ ዝድለ ኣገልግሎት ይህብ ስለ ዘይነበረ ነዊሕ ተጓዒዞም ጽሬቱ ዘይተሓለወ ማይ ክሰትዩ ምጽንሖም ብምዝኽኻር፣ ብጸሓያዊ ጸዓት ምትክኡ ግን ሽግሮም ከም እተፈትሐ ገሊጾም። ኣባላት ኮሚተ ማይ ኣብ ዝሃብዎ ሓበሬታ፣ ምንጪ ማዮም ብጸሓያዊ ጸዓት ብምትክኡ ቀጻልን ውሑስን ማይ ክሰትዩ ከም ዝበቕዑ ኣረዲኦም። ኣመሓዳሪ ሓውሲ ከተማ ሞልቂ ኣቶ ኣስገዶ መንግስቱ ብወገኑ፣ ነበርቲ ብሰንኪ ተደጋጋሚ ብልሽት ሞተረታት ኣደዳ ጽሬቱ ዘይተሓለወ ማይን ማይ ወለድ ሕማማትን ክኾኑ ምጽንሖም ብምጥቃስ፣ ስለቲ ዝተወስደ ስጉምቲ ኣመስጊኖም። ምምሕዳር ከባቢ ሞልቂ ኣብ ሰለስተ ዓድታት ዝጥርነፉ 6150 ነበርቲ ኣለውዋ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ሚኒስተር ጉዳያት ወጻኢ ህዝባዊት ሪፓብሊክ ቻይና ዋንግ ዩን ሩስያዊ መዘንኡ ሰርጌይ ላቭሮቭን ኣብ ከተማ ሞስኮ ኣብ ዲፕሎማስያዊ ፍታሕ ኲናት ዩክሬን ዘተኮረ ዝርርብ ኣካይዶም። ሚኒስተር ዋንግ ኣብ ካብ ትማሊ 18 መስከረም ኣብ ሩስያ ናይ ኣርባዕተ መዓልታት ምብጻሕ ዝፍጽም ዘሎ፣ ኣብ ማልታ ምስ ኣማኻሪ ሃገራዊ ድሕነት ኣሜሪካ ጄክ ሱሊቫን ንዘካየዶ ርክብ ተኸቲሉ እዩ። ሚኒስትራት ጉዳያት ወጻኢ ቻይናን ሩስያን ኣብ ዘካየድዎ ርክብ፣ ኲናት ዩክሬን ብሰላማዊ ዲፕሎማስያዊ መዳይ ንምፍታሕ ዝግበር ጻዕርን ስምምዓትን ንረብሓታትን ጸጥታዊ ስግኣትን ሩስያ ዝምልስ ክኸውን ከም ዘለዎ ከም እተረዳድኡ ተቓሊሑ። ሚኒስተር ዋንግ ክልቲኤን ሃገራት ኣማዕቢለንኦ ንዘለዋ ታሪኻዊ ስትራቴጂካዊ ሽርክነት፣ ከምኡውን ኣህጉራዊ ፍትሒ ንምንጋስ ዘካየድኦ ዘለዋ ምትሕብባር ሞጊሱ። ሚኒስትሪ ጉዳያት ወጻኢ ቻይና ኣብ ዘውጽኦ መግለጺ፣ ሚኒስተር ዋንግ ክሳብ 21 መስከረም ኣብ ሩስያ ኣብ ዝጸንሓሉ፣ ምስ ሰበ ስልጣን ሩስያ ስትራቴጂካዊ ጸጥታዊ ምምኽኻር ከካይድ ምዃኑ ኣፍሊጡ። ሩስያን ቻይናን ኣማዕቢለንኦ ዘለዋ ምትሕብባርን ሽርክነትን ንምዕዛዝ ተኸታታሊ ርክባት ላዕለዎት ሰብ መዚ ከካይዳ ምጽንሐን ጸብጻባት ይሕብሩ። እዚ ዑደት ሚኒስተር ዋንግ ዩ ብተወሳኺ፣ ነቲ ፕሬዚደንት ሩስያ ቭላድሚር ፑቲን ኣብ ቀረባ እዋን ኣብ ቻይና ከካይዶ ወጢኑ ዘሎ ምብጻሕ ባይታ ንምጥጣሕ ዝዓለመ ምዃኑ እዩ ዝግለጽ። መንግስቲ ቼክ ሪፓብሊክ ብድፍኢት ኣሜሪካን ብኣኣ ዝምእዘን ኪዳን ሰሜን ኣትላንቲክ ኔቶን ንዩክሬን ዝገብርኦ ደገፍ ብምቁራጽ፣ ዘቤታዊ ማሕበረ ቁጠባዊ ጸገማት ንምፍታሕ ከቐድም ዝጽውዕ ሰፊሕ ሰላማዊ ሰልፊ ብ18 መስከረም ኣብ ከተማ ፕራግ ተኻይዱ። ኣብዚ ንሳልሳይ ግዜኡ ከም እተኻየደ ዝተሓበረ ሰልፊ፣ ልዕሊ 100,000 ሰባት ከም እተሳተፉ ዝጠቐሱ ወደብቱ፣ ንመንግስቲ ቼክ ዝመርሕ ዘሎ ልፍንታዊ መንግስቲ መሳርሒ ግዳማውያን ሓይልታት ኮይኑ ከም ዘሎ ወቒሶም። ኣብ ኣገልግሎት ጥዕና ኣጋጢሙ ዘሎ ሕጽረትን መንቆልቋልን መርኣያ ናይቲ መንግስቲ ቼክ ዝኽተሎ ዘሎ ግጉይ ፖሊሲ ምዃኑ እዮም እቶም ሰልፈኛታት ዝገልጹ። ኣብ ዝሓለፈ ወርሒ ሚያዝያ ተመሳሳሊ ሰላማዊ ሰልፊ ተወዲቡ ምንባሩ ዝዝከሩ ጸብጻባት፣ ቼክ ሪፓብሊክ ንዩክሬን ትገብሮ ዘላ ደገፍ ኣብታ ሃገር ካብ ቀንዲ ኣተፋናኒ ፖለቲካዊ ጉዳይ ኮይኑ ከም ዘሎ የነጽሩ። ኣብ ሓያሎ ሃገራት ማእከላይ ኤውሮጳ፣ ኣንጻርቲ ሃገራት ምዕራብ ንዩክሬን ዝገብርኦ ዘለዋ ደገፍ በቲ ሓደ፣ ብሰንኩ ዝወርድ ዘሎ ማሕበረ ቁጠባዊ ጸገማት ድማ ብፍላይ ዝቃወም ሰላማዊ ሰልፍታት ክካየድ ምጽንሑ ጸብጻባት ይሕብሩ። ስሎቫኪያ፣ ፖላንድን ሃንጋርን እቶት ፍርያት መግቢ ዩክሬን ናይ ምእጋድ ስጉምቲ ከም ዝወሰዳ ኣፍሊጠን። እተን ሃገራት ንማእከላይ ኤውሮጳ ብሕሱር ዋጋ ዝግበር እቶት ፍርያት ዩክሬን ኣብ ልዕሊ ሕርሻዊ ምህርተን ንዘውርዶ ሃስያ ንምክልኻል ነቲ ስጉምቲ ከም ዝወሰዳ ገሊጸን። ኤውሮጳዊ ሕብረት፣ ሃንጋሪ፣ ፖላንድ፣ ስሎቫኪያ፣ ቡልጋርያ፣ ሮማንያን ክሳብ ዝሓለፈ 15 መስከረም 2023 ኣብ ሰደድ ሕርሻዊ ፍርያት ዩክሬን ማሕንቖታት ክገብራ ኣብ ምጅማር ናይዚ ዓመት ዘሕለፎ ውሳነ ከም ዘልዓሎ ኣብ ዝገለጸሉ ዘሎ እዩ፣ ስሎቫኪያ፣ ሃንጋርን ቡልጋርያን ነዚ እገዳታት ወሲነን ዘለዋ። እቲ ጉዳይ ኣብ ሞንጎተን ንዩክሬን ገዚፍ ደገፍ ዝገብራ ዘለዋ ፈረንሳን ጀርመንን ዝርከበን ሃገራትን እዘን ዝተጠቕሳ ሃገራትን ምትፍናን ክፈጥር ከም ዝኽእል እዩ ዝእመት ዘሎ። ሩስያ ኣብ ጸሊም ባሕሪ ብዝርከብ ወደባት ዝግበር ሰደድ ሕርሻዊ ፍርያት ዩክሬን ድሕሪ ምእጋዳ፣ ቀንዲ መስመር ሰደድ ፍርያት ዩክሬን በዘን ሰለስተ ጎረባብቲ ሃገራት ብምዃኑ፣ ንዋጋታት ዘቤታዊ ፍርያት ተን ሃገራት ከም ዘመዛበሎ እዩ ዝግለጽ። ባይቶ ጸጥታ ውድብ ሕቡራት ሃገራት መሬታዊ ዳግመ ህዳሰ ከም ዘድልዮ ሩስያ ብ18 መስከረም ደጊማ ሓቢራ። እቲ ውድብ ምዕሩይ ተሳታፍነት ንምርግጋጽ ተወሰኽቲ ሓደስቲ ኣባላት ክጽንበር እዩ መንግስቲ ሩስያ ጸዊዑ ዘሎ። ባይቶ ጸጥታ ንኣሜሪካ ብዘርብሕ ስርዓት ክቕለስ ምጽንሑ ዝወቐሰ መንግስቲ ሩስያ፣ ፕሬዚደንት ጆ ባይደን ዳግመ ህዳሰ እቲ ባይቶ ንዝጠልብ ጻውዒታት ኣቓልቦ ክህብ ኣተሓሳሲቡ። ሩስያ እቲ ባይቶ ዳግመ ህዳሰ ክግበረሉ ጻውዒት ከተቕርብ እዚ ናይ ፈለማ ከም ዘይኮነ ጸብጻባት ይጠቕሱ። ሩስያ ጥራይ ዘይኮነት፣ ህዝባዊት ሪፓብሊክ ቻይና እትርከበን ካልኦት ሃገራት እውን ተመሳሳሊ ጻውዒታት ከቕርባ ጸኒሐን ኣለዋ። ኢራንን ኣሜሪካን እሱራት ክለዋወጣ ዝበጽሕዎ ስምምዕ ብ18 መስከረም ተግባራዊ ከም ዝኾነ ማዕከናት ዜና ኣቃሊሐን። በዚ መሰረት፣ ኣብ ኢራን ተቐይዶም ዝጸንሑ ሓሙሽተ ኣሜሪካውያን ብመገዲ ቀጠር ናብ ኣሜሪካ ከቕንዑ ከለዉ፣ ኣብ ኣሜሪካ ተኣሲሮም ዝጸንሑ ሓሙሽተ ኢራናውያን ድማ ተፈቲሖም ኣለዉ። ኣሜሪካ ኣደስኪላቶ ዝጸንሐት ገንዘብ ኢራን ክትለቆን ሓሙሽተ ዜጋታት ኢራን ክትፈትሕን፣ ኣምሳያኡ ድማ ኣብ ኢራን ተኣሲሮም ዝጸንሑ ሓሙሽተ ዜጋታታ ናጻ ክልቀቑን እዩ ብመንጎኝነት ቀጠር ኣብ ስምምዕ ተበጺሑ ጸኒሑ። እዚ ከምዚ ኢሉ እንከሎ፣ መንግስቲ ኢራን ነቲ ኣሜሪካ ኣብ ባንክ ደቡብ ኮርያ ኣስቂላቶ ድሕሪ ምጽናሕ እትለቆ ገንዘብ ሃገሩ ኣብ ምንታይ መዓላ ከም እተውዕሎ ንዓኣ ከም ዝምልከትን ናይ ካልኦት መምርሒ ከም ዘየድልያን ኣነጺሩ። እቲ መንግስቲ ነዚ ዝገለጸ ኣሜሪካ እቲ ኣስታት 6 ቢልዮን ዶላር ንሰብኣውን ቁጠባውን እምበር ንኻልእ ጽላት ከይውዕል ጸቕጢ ክትገብር ትፍትን ከም ዘላ ብምውቃስ እዩ። ኢራን ወናኒት ናይቲ ገንዘብ ክሳብ ዝኾነት ንምንታይ ከም እትጥቀመሉ ናይ ኣሜሪካ መምርሒ ይኹን ምምእዛን ከም ዘየድልያ ኣፍሊጣ። ኣብ ዲሞክራሲያዊት ሪፓብሊክ ኮንጎ ብ17 መስከረም ብዝተኸስተ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ወሪዱ። በቲ ኣብ ሰሜናዊ ምዕራብ ኮንጎ ዘጋጠመ ተፈጥሮኣዊ ሓደጋ ዛጊት 20 ሰባት ከም ዝሞቱ ዝገለጹ ሰብ መዚ እታ ሃገር፣ ሓያሎ ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ ብሰንኪ እቲ ሓደጋ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ ኣሽሓት ነበርቲ ከም እተመዛበሉ ተፈሊጡ ኣሎ። ኣብ ዲሞክራሲያዊት ሪፓብሊክ ኮንጎ ኣብ ዝሓለፈ ወርሒ ሚያዝያ ብዝተኸስተ ተመሳሳሊ ሓደጋ ዓሰርተታት ሰባት ከም ዝሞቱ ጸብጻባት ይጠቕሱ። ኣብ ሕቡራት መንግስታት ኣሜሪካ ኣብ ዝሓለፈ ሸሞንተ ኣዋርሕ ጥራይ ልዕሊ 500 መጥቃዕትታት ፈኲስ ብረት ከም እተፈጸመ ጸብጻባት ሓቢሮም። ኣብ 2022 ኣብ ኣሜሪካ ኣስታት 600 መጥቃዕትታት ከም እተፈጸመ ዝጠቐሱ ጸብጻባት፣ ናይ ሎሚ ዓመት ካብቲ ናይ ዝሓለፈ ክዛይድ ከም ዝኽእል ኣሚቶም ኣለዉ። ኣብታ ሃገር ብሰንኪ'ቲ እናዛየደ ዝመጽእ ዘሎ መጥቃዕትታት ዓመታዊ ልዕሊ 40,000 ሰባት ከም ዝቕተል እዩ ዝግለጽ። ኣስታት 40 ሚልዮን ጠበናጁ ኣብ ኢድ ብሕታውያን ሰባት ወዲቑ እናሃለወ፣ መንግስቲ ኣሜሪካ ብሕታዊ ዋንነት ብረት ንምግታእ ዝጥቀስ ስጉምቲ ከም ዘይወሰደ እዩ ዝውቀስ ዘሎ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ልኡኽ ኤርትራ ኪዩባ ኣብ ዘአንገደቶ ዋዕላ መራሕቲ ጉጅለ 77 ተሳቲፉ። ኣብ ንኡስ ዞባ ሰረጀቓ ልዕሊ 263,000 ፈልስታት ተተኺሉ። ሃገራዊ ማሕበር ጽሙማን ኤርትራ ስልጠናታት ቋንቋ ምልክትን ምምልኻዕን ወዲቡ። ሚኒስትራት ጉዳያት ወጻኢ ቻይናን ሩስያን ኲናት ዩክሬን ብዲፕሎማስያዊ መዳይ ንምዕራፍ ተዘራሪቦም። መንግስቲ ቼክ ሪፓብሊክ ንዩክሬን ዝገብሮ ደገፍ ከቋርጽ ዝጽውዕ ሰፊሕ ሰላማዊ ሰልፊ ተኻይዱ። ስሎቫክያ፣ ፖላንድን ሃንጋርን እቶም ፍርያት መግቢ ዩክሬን ናይ ምእጋድ ስጉምቲ ወሲደን። ዜና ተዛዚሙ ኣሎ። ምስ ዝተረፉ መደባት ኤር ቲቪ ንሓድገኩም። ብወገንና ብሩኽ መዓልቲ።